ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 4 ጥቅምቲ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩም ብቐንዲ ኣርእስቲ ዜና ፍልም። ሃገራዊ ኮንፈደሬሽን ሰራሕተኛታት ኤርትራ ስትራቴጂያዊ ውጥን ማእከል ሞያዊ ስልጠና ሰራሕተኛታት ባጽዕ ኣጽዲቑ። ኣብ ንኡስ ዞባ ናቕፋ ንውዳበ መንእሰያት ሰራሕተኛታት ሴሚናር ተዋሂቡ። ኣብ ንኡስ ዞባ ገልዓሎ 40 ጽጉማት ስድራ ቤታት ብጥሪት ተጣይሰን። ኢራንን ስዑዲ ዓረብን ኩሉ መዳያዊ ዝምድነአን ንምድንፋዕ ከም ዝሰርሓ ገሊጸን። ኣብ ደሴት ታይዋን ብሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ማሌዥያን ፓኪስታንን ንግዳውን ቁጠባውን ኣብ ዝርከቦ ጽላታት ክተሓጋገዛ ተሰማሚዐን። ሃገራዊ ኮንፈደሬሽን ሰራሕተኛታት ኤርትራ ስትራቴጂያዊ ውጥን ማእከል ሞያዊ ስልጠና ሰራሕተኛታት ባጽዕ ኣጽዲቑ። ህዝባዊ ርክባት ሃኮሰ ዝለኣኾ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ማእከል ትካላዊ ብቕዓት ኤርትራ ብምትሕብባር ካብ 16 ክሳብ 24 መስከረም ኣብ ምድላው ውጥንን ትግባረን ስትራቴጂያዊ ውጥን ማእከል ሞያዊ ስልጠና ሰራሕተኛታት ባጽዕ ዘተኮረ ስልጠና ኣካይዱ። ኣብ መዛዘሚ ናይቲ ኣባላት ፈጻሚ ሽማግለ ሃኮሰአ፣ ኣሰልጠንትን ኣባላት ናይቲ ማእከል፣ ወከልቲ ሚኒስትሪ ትምህርቲ፣ ሚኒስትሪ ዕዮን ማሕበራዊ ድሕነትን ከምኡ እውን ምምሕዳር ዞባ ሰሜናዊ ቀይሕ ባሕሪ ዝተሳተፍዎ ስልጠና፣ ምክትል ዋና ጸሓፊ ሃኮሰአ ኣቶ ክብረኣብ ኪዳነ፣ ምድላው ናይቲ ስትራቴጂካዊ ውጥን ኣካል ራእይ ኮንፈደሬሽን ምዃኑ ብምጥቃስ፣ ንተግባራውነቱ ኩሉ ብትግሃት ክዓዪ ተላብዩ። ግዝያዊ ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብግድኡ፣ ራእይ ትካሎም ናብ ጎደና ብቕዓት ዝምርሻ ትካላት ኤርትራ ምርኣይ ምዃኑ ብምምልካት፣ እቲ ማእከል ኣብ ትግባረ ጸዲቑ ዘሎ ስትራተጂ ኣበርክትኡ ከም ዝገብር ገሊጹ። እዚ ከምዚ ኢሉ እንከሎ፣ ምጅማር ስልጠና ሻሙናይ ዙርያ ማእከል ሞያዊ ስልጠና ሰራሕተኛታት ባጽዕ ምኽንያት ብምግባር፣ ሃኮሰአ ኣብታ ከተማ ምስ ዝርከቡ 34 ኣካየድትን ወከልትን ትካላት ናይ ዘተ ርክብ ኣካይዱ። ኣብቲ ብ2 ጥቅምቲ ዝተኻየደ ርክብ፣ ምክትል ዋና ጸሓፊ ሃኮሰ ኣቶ ክብረኣብ ኪዳነ፣ እቲ ማእከል በጺሕዎ ንዘሎ ደረጃን መጻኢ መደባቱን ኣመልኪቱ ኣብ ዝሃቦ መብርሂ፣ መዓልታዊ ኣብ ክልተ እብረ ዝወሃብ ናይ ሰለስተ ወርሒ ስልጠና ብሸውዓተ ዓውደ ሞያታት ክወሃብ ተዳልዩ ከም ዘሎ ብምሕባር፣ ትካላት ሰልጠንቲ ብኣድማዕነት ስልጠንኦም ክከታተሉ ምእንቲ ሙሉእ ግዜ ክህባኦም ተላብዩ። ኣብ ከተማ ባጽዕ ዝተደኮነ ማእከል ሞያዊ ስልጠና ሰራሕተኛታት ባጽዕ፣ ዛጊት ን1140 ሰራሕተኛታት ክልሰ ሓሳባውን ግብራውን ሞያዊ ስልጠናታት ሂቡ ኣሎ። ሃገራዊ ማሕበር መንእሰያትን ተማሃሮን ኤርትራ ዞባ ሰሜናዊ ቀይሕ ባሕሪ፣ መንእሰያት ንሕቶ መድረኻዊ ብቕዓት ብዝብል ቴማ ብ30 መስከረም ኣብ ንኡስ ዞባ ናቕፋ ንዝርከብ ውዳበ መንእሰያት ሰራሕተኛታት ሰሚናር ኣካይዶም። ሓላፊ ክፍሊ ፖለቲካን ውዳበን መንእሰይ ሱለይማን ዩሱፍ፣ ረብሓ ሃገርን ሕብረተሰብን ምርግጋጽ ሓላፍነት መንእሰይ ወለዶ ስለ ዝኾነ፣ መድረኻዊ ሕቶ ንምምላስ ብቕዓት ከም ዝሓትት፣ ነዚ ንምውናን ድማ ኣብ ንቕሓት ዝተመርኮሰ ድልዱል ውዳቤ ምፍጣር ከም ዘድሊ ኣገንዚቦም። መንእሰይ ሱለይማን ኣስዒቡ፣ ብቑዕ መሪሕነት ንምህናጽ፣ ከምኡውን ንቕሓትን ኣድማሳዊ ፍልጠትን ንምብራኽ፣ ምሕያል ኩሉ መዳያዊ ትምህርቲ ወሳኒ ከም ዝኾነ ብምብራህ፣ ክብርታት ሕብረተሰብ ንምዕቃብን ናብ ወለዶታት ንምስግጋርን ሓላፍነት ናይ ነፍሲ ወከፍ መንእሰይ ከም ዝኾነ ኣነጺሮም። ተሳተፍቲ ኣብ መወዳእታ፣ ውዳቤታት ኣብ ምምሕዳራት ከባቢ ክሕይል፣ ንቕሓት መንእሰያት ዘበርኽ ሰሚናራት ቀጻልነት ክህልዎ፣ ከምኡውን ዝርግሐ ንቕሓት መንእሰያት ዘዕብዩ ጽሑፋት ኣተኩሮ ክወሃቦም ዝብልን ካልእን ርእይቶታትን ለበዋታትን ኣቕሪቦም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ን40 ጽጉማት ስድራ ቤታት ብዋጋ 400,000 ናቕፋ ጥሪት ኣጣይሶም። ብመሰረት እቲ መደብ፣ ነፍሲ ወከፍ ስድራ ከከም ዝመረጸቶ ብኣግማል ወይ ብጠለ በጊዕ ከም እተጣየሰት ወኪል ኤሪና ሓቢሮም። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ መንእሰይ መሓመድ ዓብዱ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ ማሕበረ ቁጠባዊ ህይወት ዜጋታት ምምሕያሽ ከም ዝኾነ ብምጥቃስ፣ ብሰንኪ ጸገም መነባብሮ ካብ መኣዲ ትምህርቲ ንዝበኾሩ ንምምላስ እውን ይስራሕ ከም ዘሎ ገሊጹ። ጨንፈር ሃማደኤ ዞባ ደቡብ ንነበርቲ ሓውሲ ከተማታት ጸሮናን ማይ ዓይንን ኣብ ምምዕባል ዓቕምታት ደቂ ኣንስትዮ ዘተኮረ ኣኼባታት ኣካይዶም። ሓላፊት እቲ ጨንፈር ወይዘሮ ሰናይት ኣፈወርቂ ብ24ን 25ን መስከረም ኣብ ዘካየደቶ ኣኼባታት፣ ሃማደኤ ኣብ ንቕሓት ዝተመርኮሰ ኩልንትናዊ ዕቤት ደቂ ኣንስትዮ ንምርግጋጽ ኣበርቲዑ ይሰርሕ ከም ዘሎ ብምጥቃስ፣ ደቂ ኣንስትዮ ጥርናፈአንን ውዳበአንን ብምድልዳል ንዕቤተን ክሰርሓ ኣዘኻኺራ። ሓላፊት ማሕበራዊ ኣገልግሎት ወይዘሮ ቅዱሳን መብራህቶም ብወገና፣ ደቂ ኣንስትዮ ነቲ በብእዋኑ ዝወሃበን ስልጠናታትን ሓገዛትን ብግቡእ ተጠቒመን መነባብሮአን ንምምሕያሽ ክጽዕራ ትጽቢት ከም ዝግበር ኣረዲኣ። ወኪል ኣመሓዳሪ ንኡስ ዞባ ጸሮና ኣቶ ሃይለ መንገሻን ጸሓፊ ህግደፍ ኣብ ንኡስ ዞባ ማይ ዓይኒ ኣቶ ሚካኤል መሓርን በብወገኖም፣ ሃማደኤ ዓቕምታት ደቂ ኣንስትዮ ንምጉልባት ዝገብሮ ጻዕሪ ንኽዕወት ኩለን ደቂ ኣንስትዮ ብንጥፈት ክዋስኣሉ ጸዊዖም። ኣብቲ ኣጋጣሚ ኣብ ትሕቲ ጽላል ሃማደኤ ኣብ ልምዓት ጀርዲን ንዝተዋፈራ ደቂ ኣንስትዮ ናይ ናውቲ ማእቶት ደገፍ ከም እተገብረ ወኪል ኤሪና ሓቢሩ። ትማሊ ሓሙስ 3 ጥቅምቲ ኣብ ጀርመን ኣብ ዝተኻየደ መበል 18 ውድድር ስፓርካሰን ሙንስተርላንድ ጂሮ ኣባል ክለብ ኢንተርማርሼ ዋንቲ ኤርትራዊ ቢንያም ግርማይ ራብዓይ ወጺኡ። ኣብዚ 202 ኪሎ ሜትር ዝሸፈነ ናይ ሓደ መዓልቲ ውድድር ቢንያም ካብቲ ቀዳማይ ዝወጸ ቤልጂማዊ ኣባል ክለብ ኣልፐሲን ጃስፐር ፊሊፕሰን ግዜ ከይከሰረ ብ4 ሰዓት 23 ደቂቕን 3 ካልኢትን እዩ ውድድሩ ዛዚሙ። በዚ ውጽኢት እዚ ድማ ቢንያም 100 ናይ UCI ነጥቢ ከዋህልል ክኢሉ ኣሎ። ዝሓለፈ ሰሉስ 1 ጥቅምቲ ኣብ ቤልጂዩም ኣብ ዝተኻየደ ናይ ሓደ መዓልቲ ውድድር ቢንያም ካልኣይ ወጺኡ ምንባሩ ዝዝከር እዩ። ቢንያም ግርማይ ኣብ ናይ ሎሚ ዓመት ናይ ውድድር ወቕቲ ዛጊት 70 መዓልታት ክወዳደር እንከሎ፣ ኣብ 26 ግዜ ምስ ቀዳሞት 10፣ ኣብ ሓሙሽተ ድማ ቀዳማይ ኮይኑ ከም እተዓወተ ጸብጻባት ቅድድም ብሽክሌታ የነጽር። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ ዕድም። ኢራንን ስዑዲ ዓረብን ፍልልያተን ብምጽባብ ኩሉ መዳያዊ ዝምድነአን ንምድንፋዕ ከም ዝሰርሓ ገሊጸን። ፕረዚደንት ኢራን መስዑድ ፐዘሽኪያንን ሚኒስተር ጉዳያት ወጻኢ ስዑድያ ፈይሰል ቢን ፋርሓንን ብ3 ጥቅምቲ ኣብ ቀጠር ኣብ ዘካየድዎ ርክብ፣ ቁጠባዊ፣ ንግዳውን ዲፕሎማስያውን ዝምድና ሃገራቶም ንምምዕባል ተረዳዲኦም። ብዘይካዚ፣ ኢራንን ስዑድያን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ኣብቲ ኣጋጣሚ ኣፍሊጠን። ክልቲኤን ሃገራት ኣብ ጉዳይ ማእከላይ ምብራቕ፣ ብቐንዱ ከኣ ኣብ ቅልውላው ወሽመጥ ቃዛን ሊባኖስን ከም ዝዘተያ እውን ተገሊጹ። ኢራንን ስዑዲ ዓረብን ካብ 2016 ተበቲኹ ንዝጸንሐ ዲፕሎማስያዊ ዝምድነአን ኣብ ወርሒ ሚያዝያ ናይ ዝሓለፈ ዓመት ናብ ንቡር ከም ዝመለስኦ ዝዝከር እዩ። ኣብ ደሴት ታይዋን ህቦብላዊ ማዕበል ክራቶን ብዘሰዓቦ ብርቱዕ ዝናብን ሓደጋታት ምህማም መሬትን ሰባውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ ሓሙሽተ ሰባት ክሞቱ እንከለዉ፣ ልዕሊ 600 ቆሲሎም፣ ኣብያተ ትምህርቲ ዝርከብዎም ሓያሎ ትካላት ማሕበራዊ ኣገልግሎታት ድማ ንጥፈታቶም ከም ዝወንዘፉ ተገሊጹ። ብዘይካዚ፣ ኣብ ኣስታት ርብዒ ሚልዮን ኣባይቲ ሓይሊ ኤሌክትሪክ ከም እተቋረጸን ካብን ናብን እታ ደሴት ዝካየድ ኣማኢት በረራታት ከም እተሰናኸለን ጸብጻባት ሓቢሮም። እቲ ባህርያዊ ሓደጋ ነዚ ሳልስቲ እዚ ክቕጽል ከም ዝኽእል ይእመት ስለ ዘሎ፣ ዘውርዶ ክሳራታት ከይዛይድ ተሰጊኡ ኣሎ። ኣብታ ደሴት ኣብ ዝሓለፈ ወርሒ ሓምለ ብዝተኸስተ ህቦብላዊ ማዕበል ዓሰርተታት ከም ዝሞቱን ኣማኢት ከም ዝቖሰሉን ይዝከር። ማሌዥያን ፓኪስታንን ንግዳውን ቁጠባውን ኣብ ዝርከቦ ጽላታት ክተሓጋገዛ ተሰማሚዐን። እቲ ስምምዕ ኣብ ፓኪስታን ዑደት ክፍጽም ዝቐነየ ቀዳማይ ሚኒስተር ማሌዥያ ኣንዋር ኢብራሂም ብ3 ጥቅምቲ ምስ ቀዳማይ ሚኒስተር ሻህባዝ ሸሪፍ ኣብ ዘካየዶ ርክብ እዩ። ክልቲኦም መራሕቲ ሃገራቶም ኣብ ጽላት ሕርሻ፣ ጸዓት፣ ቱሪዝምን ባህልን ዘለወን ሽርክነት ንምስፋሕ ክሰርሓ ብምርድዳእ፣ እቲ ስምምዕ ኣብ ቀረባ መጻኢ ከም ዝትግበር ኣፍሊጦም። ኣብ ዝሓለፈ ዓመት 1.5 ቢልዮን ዶላር ዝነበረ ንግዳዊ ልውውጥ ክልቲኤን ሃገራት ኣብዚ ዓመት እዚ ብዕጽፊ ክዛይድ ከም ዝኽእል ይእመት። ኣብ ናይጀርያ ብ2 ጥቅምቲ ብዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ሞይቶም ክኾኑ ከም ዝኽእሉ ይጋዋሕ ኣሎ። ዛጊት ብዝተኻየደ ስርሒት 150 ሰባት ብህይወት ክሰሩ እንከለዉ፣ ልዕሊ 100 ደሃዮም ጠፊኡ ከም ዘሎ ተሓቢሩ። እታ ጃልባ ልዕሊ 300 ሰባት ጽዒና ምንባራ ዝገልጹ ሰብ መዚ ናይጀርያ፣ ጠንቂ እቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ኣሚቶም ኣለዉ። ኣብ ናይጀርያ ሓደጋታት ምጥሓል ጃልባ ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ብሪጣንያ ኣብ ትሕቲ ግዝኣታ ንዝጸንሓ ዋንነት ማውሪሽስ ዝኾና ደሴታት ቻጎስ ክትለቅቕ ተሰማሚዓ። ቀዳማት ሚኒስተራት ክልቲአን ሃገራት ትማሊ 3 ጥቅምቲ ኣብ ዘካየድዎ ዝርርብ ኣብቲ ስምምዕ ከም ዝበጽሑ እዩ ዝቃላሕ ዘሎ። በዚ ድማ ማውሪሽስ ነተን ኣካል ልኡላዊ ግዝኣታ ዝኾና ደሴታት ድሕሪ ፍርቂ ዘመን ክትርከበን ምዃና ተገሊጹ ኣሎ። ትግባረ ናይቲ ስምምዕ ኣብ ቀረባ መጻኢ ከም ዝረጋገጽ ቀዳሞት ሚኒስተራት ክልቲአን ሃገራት ኣፍሊጦም ኣለዉ። ይኹን እምበር ኣሜሪካን ብሪጣንያን ኣብተን ደሴታት ደኲነንኦ ዘለዋ ወተሃደራዊ መደበር ክቕጽል ብምዃኑ ልኡላውነት ናይተን ደሴታት ምሉእነት ከም ዘይህልዎ ተንተንቲ ይጠቕሱ። ብሪጣንያ ኣብተን ደሴታት ንዝቕመጡ ዝነበሩ ዜጋታት ማውሪሽስ ኣብ መወዳእታ 1960ታት ድሕሪ ምብራራ ነተን ስትራቴጂካውያን ደሴታት ከም ኣካል ልኡላዊ ግዝኣታ ከተመሓድረን ምጽንሓ ጸብጻባት የረድኡ። እቲ ዘይሕጋዊ ጎበጣ ካብ ኣህጉራዊ ማሕበረሰብ ተቃውሞ ክመጾ ምጽንሑ ይጥቀስ። ደሴታዊት ሃገር ማውሪሽስ ካብ 1715 ክሳብ 1968 ኣብ ትሕቲ ግዝኣት ፈረንሳን ብሪጣንያን ምንባራ መዛግብቲ ታሪኽ የነጽሩ። ኣብ ጠፈራዊ ጽላት እወታዊ ገስጋስ ተመዝግብ ዘላ ህንዲ ናብ ፕላኔት ቬኑስ ሳተላይት ከም እትልእኽ ኣፍሊጣ። እቲ ተልእኾ ክሳብ ፈለማ 2028 ክትግበር መደብ ከም ዘሎ ዝሓበሩ ሰብ መዚ ማእከል ምርምር ጠፈር ህንዲ ተግባራዊ ምስ ኮነ ኣብ ገስጋስ ጠፈራዊ ምዕባለ እወታዊ ጽልዋ ከም ዝህልዎ ኣሚቶም። ኣብ ዝሓለፈ ዓመት ኣብ ወርሒ ተመሳሳሊ ተልእኾ ዘካየደት ህንዲ ነቲ ጽላት ንምድንፋዕ ገዚፍ ባጀት ሰሊዓ ከም ዘለያ ትሕብር። ክሳብ 2040 ኣብ ዘሎ ግዜ ሰብ ዝጸዓነት መንኮርኮር ናብ ወርሒ ክትልእኽ መዲባ ዘላ ህንዲ ንምትግባሩ ዘኽእል መደበር ክሳብ 2035 ክትሃንጽ ምዃና ኣቐዲማ ገሊጻ እያ። እታ ሃገር ኣብ ዝሓለፈ ወርሒ ነሓሰ መወንጨፊ ሳተላይት ብዓወት ከም ዝፈተነት ዝዝከር እዩ። እቲ ፈተነ ህንዲ ኣብ ዝመጽእ 5 ዓመታት ልዕሊ 50 ሳተላይታት ክትልእኽ ኣውጺኣቶ ንዘላ መደባት ንምትግባር ሓጋዚ ምዃኑ ማእከል ምርምር ጠፈር እታ ሃገር ይሕብር። ኢራንን ኣርሜንያን ንግዳዊ ዝምድነአን ንምምዕባል ክሰርሓ ተሰማሚዐን። እቲ ስምምዕ ዝተበጽሐ ላዕለዎት ሰብ መዚ ንግዲ ክልቲአን ሃገራት ብ2 ጥቅምቲ ኣብ የሬቫን ርእሰ ከተማ ኣርሜንያ ኣብ ዘካየድዎ ርክብ እዩ። እቲ ንግዳዊ ስምምዕ ድሕሪ 3 ኣዋርሕ ተግባራዊ ከም ዝኸውን ተፈሊጡ ኣሎ። እቲ ስምምዕ ንኢራን ምስ ሃገራት ዩሮ ኤስያን ከራኽባ ከም ዝኽእል ይግለጽ ስለ ዘሎ ቁጠባዊ ኣገዳስነቱ ቀሊል ከም ዘይከውን ይእመት። ኢራን ንግዳዊ ንጥፈታት ንምምዕባል ኣቐዲማ ኣብ ኣርሜንያ ማእከል ንግዲ ከም ዝኸፈተት ጸብጻባት የረድኡ። ኣስታት 1 ቢልዮን ዶላር ዝጸንሐ ዓመታዊ ንግዳዊ ምልውዋጥ ኢራንን ኣርሜንያን ኣብ ዝመጽእ ዓመት ናብ ልዕሊ 3 ቢልዮን ዶላር ክብ ንምባሉ መዲበን ይንቀሳቐሳ ኣለዋ። እቲ ንግዳዊ ገስጋስ ሳዕቤናት ናይቲ ኣብ ልዕሊ ኢራን ጸኒዑ ዘሎ በይናዊ እገዳ ኣሜሪካ ከቃልል ከም ዝኽእል ይእመት። ዜናዊ መሰናዶና ንምዝዛም ቀንዲ ነጥብታቱ። ሃገራዊ ኮንፈደሬሽን ሰራሕተኛታት ኤርትራ ስትራቴጂያዊ ውጥን ማእከል ሞያዊ ስልጠና ሰራሕተኛታት ባጽዕ ኣጽዲቑ። ኣብ ንኡስ ዞባ ናቕፋ ንውዳበ መንእሰያት ሰራሕተኛታት ሴሚናር ተዋሂቡ። ኣብ ንኡስ ዞባ ገልዓሎ 40 ጽጉማት ስድራ ቤታት ብጥሪት ተጣይሰን። ኢራንን ስዑዲ ዓረብን ኩሉ መዳያዊ ዝምድነአን ንምድንፋዕ ከም ዝሰርሓ ገሊጸን። ኣብ ደሴት ታይዋን ብሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ማሌዥያን ፓኪስታንን ንግዳውን ቁጠባውን ኣብ ዝርከቦ ጽላታት ክተሓጋገዛ ተሰማሚዐን። ሓፈሻዊ ዜናዊ መሰናዶና ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ነመስግን። ብሩኽ መዓልቲ።